جون مغوفالي زانتا هلاوي كورونا فيروس زخاده بريزيدنت تانزانياوي بريزيدنت جون مغوفالي ኣብቲ ብ24 ለካቲት ኣብ ከተማ ዳሬ ሰላም ንዝስራሕ ዘሎ ዓቢ ፕሮጀክት ጽርግያ ከበግስ እንከሎ እቲ ስራሕ ሰልፊ CCM ጥራሑ ኣብ መፈጸምቱ ከብጽሑ ዝኽእል ክብል ብጉራ ተዛሪቡ ነይሩ። ነቶም ኮንትራክተራትን ንሰበስልጣንን መንግስትን ንለበዳ ኮቪድ ከም ምኽንያት ተጠቒሞም ነቲ ፕሮጀክት ከይደናግይዎ አጠንቀውዎም። እቲ ዕዮም ዝተዛዘመ ከዓ እቲ ስራሕ ብምስምስ ኮቪድ ስለዚ ተሰናኸለ ኣብ እዋን ተዛዚምዩ ኢሉ ቅድሚኡ ኣብ ዝነበሩ ህዝባዊ ኣኺባታት ከዓ ብሓደ መዘምራን ተዓጅቡ ኩሉ ኣቓልወይ ኣብ ስራሕ ጥራሕ እዩ ክብል ተዛሪቡ ነይሩ። ታንዛንያ ሃብታም ሃገርያ ሃብተና ንምዕባል ሃገርና ክንጥቀመሉ ኣሎና ኢሉ ነቶም ግብሪ ዘይከፍሉ ታንዛናውያን ክምዕድ እንከሎ ድሕሪ እቲ መደረ 3 መዓልቲ ከዓ መጓፋሊ መጨረሻ ግዜ ኣብ ቅድሚ ህዝቢ ተራእዩ። መጓፋሊ ኣብ 2015 ምስ ተመርጸ ቅድሚኡ ካብ ዝነበሩ መራሕቲ ፍልይ ዝበለ ናይ ስራሕን ተግባርን ሰብ ምዃኑ ክርኢ ብምፍታን ምስለ ሓደ ዕቡይ ሰብ ኣማዕቢሉ። እቶም ዕሉላት ደገፍቱ ግብራዊ ሰብ ኢሎም ይጽውዕዎ ነይሮም። ኣመራርሕኡ ኪኖ ታንዛንያ ኣብ ዞባ ምብራቕ ኣፍሪቃ ከይተረፈ መጓፋሊ እንታይ ይገብር ኣሎ ሃሽታግ ብዝብል ትዊት ንበሽውና ብዘይ ምሕረት ዝዋጋእ ፕሮጀክታት ከመይ ይኸዱ ከም ዘለው ብዘይ ዕረፍቲ ዝከታተል ዘይደክም መራሒ ምንባሩ ይውድስዎ። መብዛሕትኦም ታንዛናውያን መንግስቲ መጓፋሊ ብዘቕርቦ ዝነበረ ኣገልግሎት ይንድዎ። እቲ ፓፕሊስታዊ መንግስቱ ግብራውን ንመራሕቲ ኣፍሪቃ ኣርኣያ ከም ዝኸውን ደገፍቱ ይዛረቡ። ናይ ህዝቢ ሰብ ኣብ መገሽኡ ኣብ ዝተፈላለዩ ቦታታት ደው እናበለ ንህዝቢ የዛረብ ምንባሩ ደገፍቱ ኣብታ ሃገር ንዝገብሮ ዝነበረ ንዊሕ ሰዓታት ጉዕዞ ክነፍቅዎ እዮም። ኣብቲ መብዛሕትኡ ግዜ ብቴሌቪዥን በቐጥታ ዝመሓለፍ ዝነበረ ነዊሕ መገሻታቱ ጸገማት ህዝቢ ንምስማዕ ኣኼባታት ይውድም ምንባሩ ንብዙሓት ሰበስልጣን ይሰንብዶም ነይሩ። ብዙሓት ሰባት ናብተን ብከቢድ ኣጽዋር ዝሕለዋ ቃፍላይ ሓለውቱ እናቐረቡ ይዕጅብዎ ይኸብዎን ነይሮም። እቶም ደፊሮም ክሓቱ ዕድል ዝገበሩ ሰባት ብዛዕባ ምድንጓይ ፕሮጀክትታት መገዲ ሸንኮለል መስርሕ ኣብያተ ፍርዲ ብዛዕባ ቀረብ ማይን ምምሕራዊ ቅሬታን ይዛረብዎ ነይሮም። ጆን መጓፋሊ ኣብ መገዲ ደው እናበለ ምስ ህዝቢ ምርኻብን ምዝራብን ይሕጉሶ ነይሩ። መጓፋሊ ኣብ ልዕሊ እተን ድሩዓት መካይን ደይቡ ማይክሮፎን ገይሩ ሕቶን ርእቶን ህዝቢ ይሰምዕን ይምልስ ነይሩ። ሓድሽ ኣዋጅ ብምእዋጅ ከዓ ንገሊኦም ሰበስልጣን ሸሞም ነቶም ዝሮጋት ዝበሎም ከዓ ይሰጎም ነይሩ። ንገሊኦም ሓተት እውን የዋርዶም ነይሩ። ሓደ እዋን ኣብ ከባቢ ዳሬ ሰላም ሓደ ሰብኣይ ህዝባዊ ዓይኒ ምድሪ ክቡር ብምዃኑ ምስ ኣማረረ እሞ ቅልቀልካ ኣብ ቤትካ ሕደጎ ክብል ገኒሕዎ። ፖለቲካውያን ተጻረርቲ ወራብቲ ሃገራት ትካላት ዕድና ምዕራባውያን ሃገራት ይኹና ንረብሓን ባህልን ታንዛንያ ዘዳኽም ኣካል ካብ ጨጉራፍ መግናሕቱ ኣይምልጡን እዮም። ሓያል ነቐፍቱ መጓፋሊ ሰብኣዊ ኣምልኾ ክፈጥር ዝጽዕር ምስ ሙዚቀኛታትን ኮሜድያውያንን ምንም ዓይነትን ርክብ ዘይነበሮ ምዝንጋዕ ኮነ ዳዕላ ዘይፈልጥ ተጃሃሪ ውልቀ መላኺ ከም ዝነበረ ይዛረቡ። ኣብታ ሃገር ከቢድ ፍርሒ ስለዘሰርጸ ወላው ንልዕሊ 2 ሰሙን ዝኣክል ኣብ ህዝቢ እንተዘይተረኣየ ፖሊስታቱ ብዘይ ሕቶ ክቕጽል ጸኒሑ። እቶም ብዛዕባ ሃለዋቱ ዝሓተቱ ኮነ መጓፋሊ ኣብይ ኣሎ ክብሉ ግምታቶም ዝሃበው ብፖሊስ ኣብ ትሕቲ ቀይዲ ኣትዮም እዮም። እቲ ከምዚ ዝኣመሰለ ኩነታት ምስቲ ነፍሰይ ንታንዛናውያን ኣወፊያ ዝብሎ ተከራጨው እዩ። ንሜድያታ ሃገር እውን ደንፂወን እዩ። ንሓያሉ ጋዜጣታት መደበራት ሬድዮን ቲቪን ከምኡውን ማሕበራዊ መራኸቢታት ታንዛንያ መንግስቲ ዘይፈትዎ ነገር ብምጽብጻበን ዓጽይወን እዩ። ንዝጸነሳ ደቂ ኣንስትዮ ናብ ቤት ትምህርቲ ንኸይከዳ ዝእግድ ፖሊስታት እውን ይንቀፍ እዩ። ብዝያዳ ግን ኣብ ተንዳሕርወት መዓልታት ነቲ ሳይንስ ዝደገፎ ኩንነት ነጺጉ ታንዛንያ ካብ ኮቪድ ነጻ እያ ብምባሉ ብኸቢድ ብርቱዕ ሰብን ሓያል ትካላትን
ድሕሪ ማጎፋሊ ኣብ ታንዛንያውያን ሓያል ክትዕ ክህሉ እዩ እቲ ዝትክኦ ሰብ ነቲ ማጎፋሊ ዝኽተሎ ዝነበረ መገዲ ክቕፅሎ ድዩ ክልወጥ ብሕጂ ክረአ እዩ ክትዕ ምህላው ግን ዘይተርፍ እዩ እዚ ክትዕ እዚ ኣህጉር ኣፍሪቃ ብርቱዓት ሰባት ድዮም ዘድልዋ ወይ ከዓ ሓያል ትካላት ዝብል ነገር ገና ሕጂ እውን ክቕፅል እዩ ማጎፋሊ ኣካላዊ ደረስ ስለ ዘይነበሮ ንብዙሓት ሰባት ኣይስሕቦምን ነቶም ብሰንኪ ዘይብቆም ሕደርኡ ተስፋ ዝቆረፁ ሓያሎ ዜጋታት እዚ ኩነታት ተስፋኦም ዘሐድስ እዩ ኩሎም ኣፍሪቃውያን ብሕጊ ኣብ ዝመሓደረ ሃገራት ኮና ካብ ጭኮና ነፃ ኮና ክብረት ዘለዎ ህይወት ክነብሩ ብቕንዕናን ብሓቅን ዘመሓድሩ ብግብሮም ዝኸበሩ መራሕቲ ክህልዎምን ብዛዕባ ጥዕና ፕሬዝደንቶም ሓበሬታ ዘይሕባእ መንግስቲ ክህልዎም እዮም ዝደልዩ ናይ ኬሚስትሪ መምህር ነበር ማጎፋሊ ጸኒሑ ኣብ ድሕነት ማስኬራታትን ክታበታትን ጥርጣሬታት ብምሕዳር ንታንዛንያውያን ንምጉዳእ ዝተኣልመ ውሊት የምስሎ ነይሩ ብሰንኪ ከምዚ ዝኣመሰለ ሸልትነት እምቢታን ኣብ ህይወት ሰባት ዓብይ ክሳራ ክስዕብ ይኽእል እዩ ኣብ ሓደ እዋን ንፓፓዮን ናይ ጤል ስጋን ጥምሶታት ኮቪድ-19 ክግበረሉ ብምልኣኽ ነቲ ውፅኢት ብዛዕባ ኮቪድ ዘለዎ ጥርጣሬ ከም ምኽንያታ የቕርቡ ነይሩ ብሰንኪ ብርቱዕ ሰብን ሓያል ትካላትን ድሕሪ ማጎፋሊ ኣብ ታንዛንያውያን ሓያል ክትዕ ክህሉ እዩ እቲ ዝትክኦ ሰብ ነቲ ማጎፋሊ ዝኽተሎ ዝነበረ መገዲ ክቕፅሎ ድዩ ክልወጥ ብሕጂ ክረአ እዩ ክትዕ ምህላው ግን ዘይተርፍ እዩ እዚ ክትዕ እዚ ኣህጉር ኣፍሪቃ ብርቱዓት ሰባት ድዮም ዘድልዋ ወይ ከዓ ሓያል ትካላት ዝብል ነገር ገና ሕጂ እውን ክቕፅል እዩ ማጎፋሊ ኣካላዊ ደረስ ስለ ዘይነበሮ ንብዙሓት ሰባት ኣይስሕቦምን ነቶም ብሰንኪ ዘይብቆም ሕደርኡ ተስፋ ዝቆረፁ ሓያሎ ዜጋታት እዚ ኩነታት ተስፋኦም ዘሐድስ እዩ ኩሎም ኣፍሪቃውያን ብሕጊ ኣብ ዝመሓደረ ሃገራት ኮና ካብ ጭኮና ነፃ ኮና ክብረት ዘለዎ ህይወት ክነብሩ ብቕንዕናን ብሓቅን ዘመሓድሩ ብግብሮም ዝኸበሩ መራሕቲ ክህልዎምን ብዛዕባ ጥዕና ፕሬዝደንቶም ሓበሬታ ዘይሕባእ መንግስቲ ክህልዎም እዮም ዝደልዩ ሞት ሚስተር ማጎፋሊ ብፀገም ልቢ ከም ዘጋጠመ እኳ እንተተነግረ ብዙሓት ሰባት ግን ምስ ኮቪድ-19 ብዝተሓዝ ክኸውን ከም ዝኽእል ይፅርጥሩ እቲ ብድርቅና ዝኸሓዶ ለበዳ ኮቪድ ዕድመ ኣይሃቦን መሪሕነቱን ተግባራቱን ከዓ ኣብቲ ዞባን ኣህጉርን ጥርጣረ ከም ዝረአ ይርከብ